سلام كبرات عوات أبزز اللهم وسلنا وسلام معكم يكون لومي بزعبة ما حيو سرعة بالسجنة ساموراي يونس مينيو كنزاربينا ساموراي يونس أمونغو إيرتران إثيوبيان نايز نمر خوينا نابزي ودا نمبصحن كتور حمام تنعيق زبل صلاتنا حزباو جنبار زلون جن ببعل حزباو جنبار استسحلن زتمهرن مننتو نصور زي كونه أبز أوانزي كدامي وي محي وخوينو ناي سرعة بالسجنة زقل زلو اتي ناي هزبي إرترا طفعات عقمن كإلتن كم زي بلوم مسفلت ناب طفعات هزب تقراي بزي محرات زنك أسعرف زلون تاي مثل كابتو بزح نشته حسرا بيلنا خمس زاربينا أمو سخاتكم شير لايك سبسكرايب نبخاتكمي كومنت دما أقداس سلازخوني أبتي ناي بوتا رئيتو كومنتهم ويرئيتهم كتبنا كنصبينا أمو بلايك جمرو خبرات حوات سنايس أنا حيتي قبرلنا نابتي ناي سامورا بستالين كما يتقاليس له وحنسام نرأي ማለት የሉዓላዊነት የኢትዮጵያ ሉዓላዊነት የተጣሰው የትግራይ አይደለም የተጣሰው የትግራይ እንደዚህ አጋጣሚ ድንበሩ በትግራይ በኩል ነው እንጂ የኢትዮጵያ ነው የተጣሰው ጦርነት የነበረው ጦርነት ከኤርትራ ጋር ጦርነት ገባን ያሉ ከኢትዮጵያ ጋር ነው ጋምቤላም ሶማሌ ክልልም አዲስ አበባ ማያቆም እንዳይመስላችሁ ያቋል ግን የወንጀለኛ እኔ ዛሬ የትግራይ ህዝብ ነግሬው ማላውቀው አንድ መረጃ ነግረዋለሁ ዛሬ ኢትዮጵያውያን ብዙም ይጠቅማቸዋል ይህ ሰው የስብና በማገር መስማት ያለበት የትግራይ ህዝብ ግን ነግረዋል ناي سامورايانوس بحريات المفلات تغوراتو المفلات جينا مستير نتغراي زي نغركم لومي كنغركم انتاي خنغرو بزعبها سامورايانوس مخنياتو اقل من حزب تغراي جيغنا خويني يزقرب حزب تغراي جيغنا نايلي يزقبلو سلازي حزب تغراي كمهارولو زلو كاب جنرالاتو انتاي يرخيبو كابتوم انغيسوم جغانونا يمزبلوم ግን ዘይኮኑ ብጀካ ንውልቂ ዓስቦም ንህዝቢ ሓሲቦም ዘይፈልጡ ህዝቢ ትግራይ ተረቢሑ ደይተረብሐን ባዕሉ ዝፈልጥ ኣበይ ናይ ደረጃ ኩነታት ኣሎ ንሳቶም ዝሰርሕዎ ፖለቲካውን ወተሃደራውን ሽርሕታት ኣበይ ኣውዲቕዎ ኣሎ ባዕሉ ዝፈልጥ ስለዚ ንሳቶም ከንታይ ተጠቂሞም ስታሊን ክጅምር ከሎ እዚ ኩሉ መናድቕ እዚ ኩሉ ኣብ መቐለ ዘሎ ፖላሶታት ኣብ ኣዲስ ኣበባ ዘሎ ፖላሶታት ኣብ ደገ ዘሎ ገንዘብ እቲ ዝለዓለ ጀነራል ደሞዙ ብቀዳማይ ዲግሪ ዝተመረቀ ሰብ ይሓልፎ ነይሩ እቲ ቀዳማይ ዲግሪ ዘለዎ ሰብ ካብቲ ጀነራል ንላዕሊ ነይሩ ካበይ መፅኡ ዝኩሉ ሃብቲ ብደሞዙ ክጥሪ ይኽእል ህዝቢ ትግራይ እንታይ ረኺቡ እዚ ንጹር እዩ ገለ ኣብ መርካቶ ዝሰርሕ ሓደ ኮ እዩ ከም ህያብ ሰሪሕለይ ገዛ ፖላሶ ዝኣክል ኣብ መንዲሹ ዝሰርሐ ከምዚ ፈታዊና ኮ እዩ ከምዚ ገይርለይ እንዳተባህለ ብስርቅን ብልሽውናን ዘጥረይዎ እሞ እዚኦም ከምኡ እንተደኣ ጥርዮም ኮይኖም ህዝቢ ትግራይ ከ እንታይ ረኺቡ ካብ ጎንደር መዋዕሉ ዝነብረሉ ዝነበረ ተጋሩ ብምዃኖም ጥራሕ ጀነራላትን ፖለቲከኛታትን ብዝገበርዎ ናይ ምምዝማዝ ናይ ካልእ ግፍዕታት ኣብ ርእሲ ትውፅእ ህዝቢ ወሪዱ ካብ ሶማልያ ተገፊዖም ወፂኦም ካብ ኦሮሚያ ተገፊዖም ወፂኦም ካብ ክልል ኣምሓራ ተገፊዖም ወፂኦም ኢትዮጵያ ከምዘይ ሃገሮም ደቆም ከምዘይ ሃቡ ብሰንኪ ፖለቲከኛታትን ጀነራላትን ንረብሖኦም ኢሎም ዝተንቀሳቀስሉ እቲ ኩሉ ደራዕ ድሕሪ ሞት ደቁ ድሕሪ ስንክልና ደቁ ክቀማሰሶ ክኢሉ እሞ እንታይ ዳ ረቢሑ እዚ ህዝቢ እዚኦም ክሽሞይ ደቁ ይውዲቑ እዚኦም ክሽሞይ ደቁ ይሰንኪሉ ይግብኦም ድዩ ንህዝቢ ትግራይ እዚ ዓይነት መልሲ ስለዚ ፈቲኹም ፅሊኢኹም ኣብ ኩሉ ኣጥሪኹሞ ዘለኹም ሰረቕቲ ኢኹም እዩ ዝብል ስታሊን ሓቂ እዩ እዚ ህዝቢ ኢትዮጵያ ዝፈልጦ ህዝቢ ኩሉ ዓለም ዝፈልጦ እዩ እንተኾነ ህዝቢ ትግራይ ነዚኦም ብኸመይ ይጀጋኑ ንጉሆ ደቁ እንዳተመገቡ ንውልቀ ረብሖኦም ዝነብሩ ሰባት ሳሞራ ጻድቃን ካልኦት ናይ ጻድቃን ዘሎ ሃብቲ
كل سب زفولتي كابي أمسيو جنرال دموز غير يكون نزنبر زتا عمصن زتبدلن حزبي ابرسيوم عمصن توريدخه حزب تግራይ ንምንታይ ግዳይ ዝኸው أنا كم أنت يزطابق يخطابق كل زلنا حزب تግራይ من حزب تግራይ زطابق جنرالي كطابق كل زلوا أبنت كان بعل مقبي جون مديد و ماشو بيني ካልኦቱን ዝበሃሉ ብዙሓት ወድን በይተይ ሳማንጅስ ገጥ ኢሎም ክጠሙ ከለት ህዝቢ ይጠምዩ ክከላበት ከሎ ይከላበቱ ንመስዋዕቲ ድልዋት ይኾኑ ሰራዊቶም ይስሕሉን ይምዕድን ኩሉ ኣረንጅመንት ዝገብሩን ክብሪ ክህቦም ምእንትኦም እውን ዋጋ እንተኸፈለ ምእንትኡ ኩሉ ፍልጠቶም ክእለቶም ሞይኦም ከምቲ ምግበይ ዝበሎ ጀነራል ዝኾና ደቂ ትግራይ ተሰዊኦም እዮም ጀነራላት ዝኾና ፍልጠት ወታደራዊ ዓቕሚ ዘጥረና ኣብ ነብሲ ወከፍ ታባን ሩባን ደቂ ትግራይ እንዳሓለፉ እዮም ከም ዝበሎ ምግበይ እዚ ይተሓቂ እቲ بدك تجراي استسمخايون بدك تجراي زت رخاي خلتن بقعة مويان نتهزبي خاتم بس نتاز حزنات هالدقيقة ترهو ولا نبعتها تحبسها حزنات تدبسها نتي ولاد سينو كرتت زبل زلو ولادي خات وصحو الجخا وسنت حلفه زي حلفو دك تجراي نمن ديم زولدون زعبين زلو نعخان رخوا خان خان حاجز كان عخا ابو جغنا يخمو كوريعها خبر زبلوك خون خلولو كم بعل ساموران صادقانن اوشت سالستي حون اساتن كعينا كم زي لو خن غبرمينا نحنا خبز بلنا يوم وصاي نحنا خبز دلنا يوصاي زخودو انت دا خوينم اتفردو دد حر جنرالاتن بوليتيكانياتاتن موت يزغبون زهزب زبولو جغانو كوينا ما يفلط مسحزب ኤርትራ ካብ ዘጋጭዎም ሓደ እንተ ደኣ ነይሩ እዚኦም ብዝሰርሕዎ ጠንቅን መንቅን ሳሞራ ጻድቃን ካልእ ፖለቲካዊ መሪሕነትን ካልእ ብዝሰርሕዎ ገሊኦም ብድንቁርንኦም ገሊኦም ብኽፋእ ተግባራቶም ኣብ መንጎ ህዝቢ ኤርትራን ህዝቢ ትግራይን ህዝቢ ኢትዮጵያን ዘይውዳእ ኩናትን ዕንወትን ወሪዱ ከም ኤርትራውያን ንገብሮም መራፂ ስለ ዘይነበረና ብጀካ ንሃገርካን ልኡላውነትካን ምክልኻል ምእንቲ ሃገርና ኣዝዮም ብሉፃት ኣዝዮም ሓያላት ኣዝዮም ሉል ዝኾኑ ደቂ ህዝቢ ከፊልና ብቆጠባዊ ደረጃ ንድሕሪት ተመሊስና ኣብ ኩሉ ፅላታትና ብሰንኪ ኢትዮጵያ ወይ ድማ ዞም ክፉኣት ብዝወልዕዎ ኩናትን ሽርሕን ኣብዚ ናይ ድሕረት ጎደና ክንከይድ ተገዲድና ንሱ ደኣ ንቃማሰስ እምበር ዝግባእ ደኣ ንኸፍለላ እምበር መሬትናን ልእላውነትናንስ ወለድና ዋጋ ከፊሎም ስለ ዘምፅዋ ዋጋ እንደኸፈልና ክነንብራ ግዴታና ስለ ዝኾነ ፈፂምና እዩ እሞ ንኺድ ናብ ስታሊን ክንሰምዖ እስኪ እንታይ ዝብል ዘሎ ምን አላቸው ቪዲዮን ላሰማችሁ መጀመሪያ ዝም ይቀድሜ ልንገራቸው በስምንት ወሩ ትግራይ ስትወረር ጊዜ የኤርትራ ጀነራሎች የኢትዮጵያ ጀነራሎች አብረው ነበር እንትን የሚያወጡት ካርታ የሚያወጡት አዲስ አበባ የስምንት ወሩ የሄዱበት በዚህ በጸለምት ሄዳሉ በዚህ ተከዘ በዚህ አድዋ አካባቢ ሽረ ወደ አጽቢ ኤነዊ መቀለ ዙሪያ ምናምን ተለያየ አካባቢ ሄዱ ነበር ወደ ራያ አካባቢ በጣም ከባድ ነው ትግራይ እንዲያም ሰፊ መሆኗ የታወቀችው ያኔ ነው ምንም ሊያደርጋቸው አልቻለም በኤርትራ በዚህ ቢገባ የፋኖ እና የአማራ ልዩ ኃይል ሚሊሻ በዚህ ገባ መከላከያ ይሄን ሁላ እዚህ ይዞ በዚህ ገባ በፍጹም ሁሉንም ነው መከታቸው ምን ብሎ ካርታ ወጣላቸው ካርታ ይዞላቸው መጣ ካርታ ይዞላቸው መጣ ምን ቀን እንደሆነ ሳሞራ ያውቃል ይሄ እኔ ከየት እንዳገኘሁት ሳሞራ ይገምታል ኤርትራ ጀነራሎች አሉ የኢትዮጵያ ጀነራሎች አሉ እዚህ ላይ እና የስምንት ወር በዚህ በኩል ነው የምትገቡት አመራሮቹ ሞስት ላይክ ለዚህ አካባቢ ነው የሚሆኑት ሰራዊት በዚህ በኩል ነው የምታገኙት እንደዚህ አካባቢ በዚህ ከገባ በዚህ መውጫ የለውም በዚህ ካደረገ በዚህ ካርታ ሰጣቸው ሰርቱ እንትራልኩ መመሪያ ሰጣቸው አጠገብ እዛ በተለይ ኤርትራ ወካቶከ ለመሆኑ የደርግ ወታደር ነበር እንዴ ይሄ ወያኔ ወታደር ነበር ይሉታል ማለት እንደዚህ ጨካኝ ሆኖ ማለት ነው ምን ከዛ ክቡራት ኣሕዋት እንታይ ዝብለና ዘሎ ስታሊን ኣብቲ ኢትዮጵያን ትግራይን ዝተዋጋእሉ ወይ ድማ ዝኹናት ናይ ትግራይ ዝነበረሉ ሕጂ ወታደራት ኤርትራን ወታደራት ኢትዮጵያን ወይ ጀነራላት ኤርትራን ጀነራላት ኢትዮጵያን ነቲ ፕላን ናይ ትውግእ ብሓንሳብ እዮም ዘውፅዎ ነይሮም ስለዘይፈልጥዋ
ብምልአት ንትግራይ ግን ጻድቃን እቲ ሳሞራ ሶሪ መጽዩ ካርታ ናይ ትግራይ ሂብዎ ብደቂቕ በዝን ተደእ ሃዲሞም በዛ ሓዝዎም በዝን ተደእ ሃዲሞም በዛ ሓዝዎም በዝን ተደእ ገይሮም በዝብልዎም ብምባል ደቂቕ ዝኾነ ካርታ ሂብዎ ናይ ምሙላእ ትግራይ ኣብቲ እዋንቲ ጆን መንጋግ እውን ነይሩ እዩ እዞም ክልተ ጀነራላት ትግራይ ደቂ ህዝቢ ትግራይ ተሰዊኦም ናብ ስልጣን ዝመፁ ገና ንዝተረፈ ህዝቢ ካብ ሙሉእ ኢትዮጵያ ተፈናቂሉ ተቐቲሉ ብዘይንቡር ተገፊዑ ከየኣኽሎ ኣብ ትግራይ እውን በዝን ተወፂኡ በዚ ተፅብብሉ በዝን ተወፂኡ በዚ ተሓንቅዎ እንዳበሉ ብደቂቕ ሂብዎም ኤርትራዊ ብባህሪኡ ጅግና የድንቕ ኤርትራዊ ብባህሪኡ ጅግና የድንቕ ጀነራላት ኤርትራ ገሪምዎም ክሳብ ክንዲ ዝኣክል ክድዓት እምበርዶ እቲ ንፈልጦ ናይ ወያኔ ኣባል እዩ ኣባል ደርጊ ዶ ኣይነበረን እዚ እምበር ጀነራል ደርጊ ዶ ኣይነበረን እቲ ንፈልጦ ናይ ሕወሓት ተጋዳላይ እዚ ክኸውን ኣይክእልን ክሳብ ዝብል ተገሪሞም ምክንያቱ ኤርትራውያን ጀጋኒኦም ጀጋኑ ከዓ የድንቑ እዮም ምእንቲ ህዝበይ ኢሉ ዝዋጋእ ምእንቲ ረብሓ ኢሉ ዝዋጋእ ብመትከል እዮም ዝስዕርዎ እምበር ዘይስምዑ ኣይብዎን እዮም ጀነራል ዝኣክል ተቐቢሉ ክንደዚ ዝኣክል ጥልዕ ጉንብሕ ክብልን ክኸድዕን ግን ዝገርም ነገር ስለዚ እቶም ጀጋኑ ኤርትራ ናይ ብሓቂ ምዚ ዋግኡ ምንባሮም እዮም ሓዚኖም ምስ ዕሱብ ምዚ ዋግኡ ምንባሮም እዮም ሓዚኖም ምስ ከዳዕ ምስ ከምዚኦም ዝመሰሉ እንዳተዋጋእና ዝኸፈልናዮም ጀጋኑና ዝኸፈልናዮም መላምል ዝኸፈልናዮም በላሕቲ ናይ ብሓቂ ተሰሚዕዎም እምበር ደታንሶም እዮም ክሳብ ክንደይ ጀነራላት ወያኔ ኣብ ትግራይ ዝነበረ ቀደምን ኣብ ኣዲስ ኣበባ ከይዱ ከም ዝተለወጡ ዕሱባት ኮይኖም ጠቕሊሎም ህዝቦምን ቃልሶምን ከም ዝረስዑን ካብ መትከል መስመር ናይ ቃልሶም ወፂኦም ኣብ ረብሓ ተቆማጢዖም ኣይኮነን ዶ ንኤርትራ ጎረቤተይ ዝብልዋስ ነቲ ናተይ ዝብልዎ ህዝቢ እውን ክሸጡን ክሓርዱን ከም ዝኽእሉ ብግብሪ ምስ ረኣዩ ሰንቢዶም ከምዚ ኣይተፀበናን ኢሉ ናብ ኣእምሮኦም ክመፅእ ሓደ መዓልቲ እውን ሓሲቦሞ ይፈልጡን ተግባራቶም ይፈልጥዎ እዮም ይኸውን እምበር ክሳብ ክንዲዚ ዝኣክል ርሕቀት ክድዓት ኣዲኡ ክቐትል ህፃውንቲ ከጓሳቅል ናብዚ ሕጂ ዝወደቆ ካብ ሕቁፈን ዝብእ ክሳብ ዝሕድገን ተፈናቂለን ከልበትበት ክብላ ክፈርድ ማእስ ሕጂስ ደው ኢሉ ሕጂ ዝንሰምዖ ዘለና ቃላት እንዲ ኣብ ሳልስቲ ኢና ክነቃብፆም ክህሉ ይብሎምን ኩሉ ህዝቢ ኢትዮጵያ ምስ ፌደራል ደው ክብል ኣሎ ህዝቢ ትግራይ ናዕቢ ክገብር ኣሎ ብደረጃ ኮም ብደረጃ ዞባ እዩ ናዕቢ ክገብር ዘሎ ናዕቢ ተዘይገይሩ እሳት ክንክዕወሉ ኢና ኣብ ትሕቲ ፈጣሪ ፈጠርቱ ምዃንና ክፈልጥ ኣለዎ ዝብል ጉራን ፍኸራን እኮ ኢና ንሰምዐሉ ዘለና ግን ጻድቃን ምን ጻድቃን ኣብ ሓደ ኣጋጣሚ ዝበሎ እንተልዩ ኮይኑ ኣነ ሓቂ ደ ክነግረካ ይብሎ እንተ ጋዜጠኛ ሓቂ ክነግረካ እንተ ደሊኻ ኣነ ወዲ ወልቃይት እታይ ኣቦይ ወልቃይት እታይ እዩ ትግራዋየ ኣይብልን እዩ ስለምንታይ ትግራዋየ ዘይብል ኩሉ ኤርትራዊ ኩሉ ትግራዋይ ኩሉ ኢትዮጵያዊ ንሽርሑ መታን መንበብ ክኾነ እዩ ኣነ ወዲ ትግራይ ኢሉ ተጋዲሉ ናፅነት ትግራይ ኣረጋጊፀ ወይ ስርዓት ደርጊ ገምጢለ ኢሉ ናብ ጀነራልነት ደረጃ ዝበፅሐ ሰብ ብመትከል ንትግራዋይ ዝኣምነሉ እንተደኣ ኮይኑ ኣነ ትግራዋይ ዘይብል እንታይ ኮይኑ ኣነ ወዲ ወልቃይት እታይ ብጭቡጥ ኣብ ወልቃይት ዘለው ኩሎም ተጋሩ ድዮም ይህልዎም ዶ ይኾኑ ካብ ካልእ ዝመፁ እሞ ንስኸ ወልቃይት ኣብቶም ትግርኛ ዝዛረቡን ካልእን ስለዝዓበየ ትግርኛ ተዛሪቡ ስለተፀመረስ ብጭቡጥ ወዲ ትግራይ ድዩ ኣሞ ሓትነላቶ ደብ ትግራይ ኣኮ ሓውቦ ኣለዎ ደብ ትግራይ መበቆሉ ፈልጥዎ ድዮም ወያኔ መንነት ቅልውላው ዘለዎ ይመስለኒ
ستالين الزارب الله قسيلنا عبد حربنا لايف ولا أتينا كنرينا انت خونا جن سامورا أبز طرح دواي ከሻለቃ በላይ የትዴፍ ማለት ነው። ከሻለቃ በላይ ያኔ ትዴፍ አይባልም ነበር፣ የትግራይ ልዩ ኃይል ነው የሚባለው። ከሻለቃ አዛዥ በላይ ከማረካችሁ ወይ ቆስሎ ካገኛችሁት ወይ ከማረካችሁት ረሽኑት ነው ያላቸው። ረሽኑት። ከሻለቃ በላይ አዛዥ ካገኛችሁ አትማሩት፣ ረሽኑት። ከሻለቃ በላይ አዛዥ ካገኛችሁ አትማሩት፣ ረሽኑት። ምን ይሰማዋል? ይሄ እንደዚህ ብሎ ሲናገር ጨዋ ነው የሚመስለው አይደል? ለትግራይ አዛኝ ነው የሚመስለው አይደል? ይሄ ወታደር የነበረ ነው የሚመስለው አይደል? ለዛም የህወሓት ታጋይ የነበረ 17 ዓመት ሙሉ ታግሎ የመጣ ነው አለ የሚመስለው። 27 ዓመት ሙሉ የኢትዮጵያ ከፍተኛ አዛዥ ሆኖ ነው የመጣ ይመስለው አይደል? ማለት መማረክ ኖርማል ነው። እቲ ካርታ ጥራሕ ኣይኮነን ሂብዎ ይዝብለና ዘሎ ብመንፅር ህዝቡ ኮይንኩም ራእይዎ ካርታ ጥራሕ ኣይኮነን ሂብዎ ክሳብ ዝገርሞም እቶም ጀጋኑ ጀነራላት ኤርትራ ደረት ዘይብሉ ክዳዓት ምስ ረኣዩ ገሪምዎም ግን ካርታ ጥራሕ ኣይኮነን ሂብዎ ኣብ ተጥቅዕሉ እዋን ካብ ኣዛዚ በጠሎኒ ወይ ሻለቃ ንላዕሊ ምስ ረኸብኩም ከይትምሕርዎም ዝቆሰለ ኣዳግሞ ተማረኸ ቅተልዎ ካብ ኣዛዚ በጠሎኒ ንላዕሊ ቅተልዎ እንታይ ትርጉም እዚ ንሱ ምስኡ ዝተጋደሉ ባዕሉ ዘሰለፎም ኣባላቱ ዝነበሩ ካብ ተራ ኣባል መራሒ ጋንታ መራሒ መስርዕ መራሒ ሓይሊ እንዳበሩ መራሕቲ በጠሎኒ ዝበፅሑ ሰባት እዮም ይፈልጦም ስለ ዝኾነ ማለት ህዝቢ ትግራይ ናይ ቃልሲ መንፈሱ ክለምስ ጠቕሊሉ ከም ህዝቢ ከይህሉ ብውላድ እዩ ዝፍረድ ዘሎ ህዝቢ ትግራይ ንጎረቤትን ሓደ ምፍራድ የድልዮን እዚኦምን ከምዚኦምን ዝሕጂ ኣብ ዝባን ትግራይ ዝግበር ዘሎ ብዝባን ኤርትራ ተጠጂኡ ዕረ ክንጭልጦ ደበና ጥፍኣት ኣብ ዝባን ሰማያት ኤርትራ ከንጠጢ ለይትን ቀትርን ፅዒሮም ተዓሲቦም ጎዮም ጅግና ኤርትራዊ ኣብራኾም ሓምሽሹ ኣብዚ ደረጃ ዝምሰብፅሖም እቲ ሕማቕ ተግባር ሕማቕ ስለ ዝኾነ በዓል ሕማቕ ተግባር ደው ክብል ስለ ዘይክእል ካልእ ዝፈልጥዎ ቢዝነስ ስለ ዘይብሎም ንሱ ስለ ዝኾነ ዓውዶም ኣብ ርእሲ ህዝቦም ደረት ዘይብሉ ናይ ጥፍኣት ውሳኔ የካይድሎ ብጣዕሚ እዩ ዝገርም ሰሞራ ካብ ዝገበሮ ናብ ኤርትራ እነማን ሄዳችሁ ገዝታችሁ እንደመጣችሁ ታውቋል። በተለይ አብይ ራሱ መያሱ ስለሆነ ያውቋል። እነ ሐሰን ኢብራሂም መነመን ይኹም ካብ ቻይና ትምሳይል ገዚእኹም ሞ ትፈልጡ ኢኹም ተናብ ኤርትራ ትተኮሰ መነመን ይኹም እቲ ምሳይል ገዚእኹም ሞ ሳሞራ ትፈልጥ ኢኻ መን ይፈልጥ ነይሩ መን ኣምፂእዎ እጂ ኣብ ቤንሻንጉል ጉሙዝ ተተኺሉ ዘሎ ኣፅዋራት እዩ ብኸመይ መንገዲ ናብ ኤርትራ ተተኪሱ ያውቁታል። አጠገብ ብርሃኑ ጁላ ያውቋል። ብርሃኑ ጁላ አቅም አልነበረው፣ ሳሞራ ነበር አቅም የነበረው። ሚሳይሉ በምን ሞክረው ሲባል ኦኬ ለምን ኤርትራ ላይ አንሞክረው? በኃይለማርያም ጊዜ ነው፣ መለስ አልነበረም በዛን ሰዓት። ኃይለማርያም ጊዜ ለምን ምክንያት ብለን ኤርትራ እንመታለን? በዚህ ሰዓት ምክንያት የለንም፣ ተው ተባለ። እንምጣለን። ይሄ እንሞክረው፣ ስንት ኪሎ ሜትር እንደሚሄድ እንሞክረው። አዳ ሀገራይ እንሂድ። አዳ ሀገራይ ሆኖ ቢሻ የሚባል ወርቅ ፋብሪካቸው መቱ። የካናዳ እንትን የነበረው ዝም ብሎ ምንም የለበት ጦርነት የለም ምን የለ እንሞክረው መሳሪያ እንሞክረው ብሎ ብሻ እንሞክር ማለት ነው። ዝገርም እቲ ጅግና ህዝቢ ኤርትራ መፈተኒ ኣፅዋር ረሕቀት ተመልከት። ህዝቢ ትግራይ ተዓዘብ። ህዝቢ ትግራይ ቶም ናተይ ትብሎም ቶም ጀጋነይ ትብሎም ነቲ ለዋሕ ሓላል ፈቃር ህዝቢ ነቲ 27 ዓመት ወያኔ ዘይኮነ ሚዛኑን ዘይኮነ ጎስጓስን ዝሃበቶ መንግስቱን ህዝቡን ኤርትራ መፈተኒ ዘይፈልጦ ፅዋር ገይርዎ። ህዝቢ ኤርትራ ከምኡ ድዩ? ህዝቢ ኤርትራ ንህዝቢ ትግራይ ከምኡ ይኮነን። ህዝቢ ኤርትራ ንህዝቢ ትግራይ ከምዚ እዩ።
ዝብል ይሰውን ጽቡቕ ሓበርታ ምስ ተቐበልኩ ቀጥታ ናብ ቪላጆ ኣምራሕኹ ቪላጆ ምስ ኣተኹ ገዛ ናማ ምግቢ ብጃ ምስ ሓበሩለይ ኣትየ መማግንጃ ከመይ ሰላም ንበሃል እሞ ናይ ምሳሕ ግብጃ ናይ ፀላል ፀወታ ቡና ፊሕናለይ ኣነ ሚካኤል ወልፅዋ ፀጋይ ዝበሃል ካብ ትግራይ መፅእ ብሓቂ ድዩ ንብረት ናይ ኣቦይ ምሳኸሉ ኣሎ ማማግንጃ ምስ በልክዎን ወደ ቤት ፅባያ ኸይደን በኸይን ሓዚነን ንብረተይ ከም ዝሃባኒ ዓብዪ ተስፋ ገይረ ንብረተይ ክባኒ ኢለ ግን ከምዚ ኣብ ትግራይ ዓድና ሰብ ብንብረት እናተቐተለ ብንብረት ብዙሕ ነገራት ፈቅዶ ቤት ፍርዲ እናተመላለሰ ግን ዋን ዓብዪ ተገሪመ በቃ ንብረተይ ምስ ሃባኒ ተገሪመ ኢቨን ናይ ቦይካ ባይቡክ ነይሩ ቅርሺ ውክልና ዘይብልካ ኣይንበካን ኢሎምኒ ማዕረታ ኤርትራዊት ኣብቲ ገዛ ዘላ ወይዘሮ ራሄል ኣበራእ ትበሃል ራሄል ሓጎስ ትበሃል ከይዳ በዓላ ተዋሒሳ ገዛ ፕላን ምስ ሃባኒ ሕልሚ ድዩ ብሓቂ ንብረት ናይ ኣቦይ ሂበናኒ እቲ ቅርሺ ኸ ውክልና ዘይትፈቅደለይ ሲ ከመይ ጌራ ተዋሒሳሲ ቅርሺ ክትበኒ ካብ ኢትዮጵያ ኣብዚ ብዙሕ ነገር እዩ ዝወዲ ተዛሪቡ እዚ ንህዝቢ ትግራይ ንሳቶም መፈተኒ ኬሚካልስ መፈተኒ ሕማቅ ነገርስ መፈተኒ ቡምባታቶምን ኣፅዋራቶምን ንህዝቢ ኤርትራ ህዝቢ ኤርትራ ግን 27 ዓመት ናይ ወለዶም ንብረት ናይ ወለዶም ልብሬቶ ገዛውቲ ደቃቁ ኣብ ባንኪ ዘሎ ይውሓዳ ይብዛሓ ቡኩን ካልእን ብውሕስነት ኣፅኒሖም ዝሎሚ ጉዕዚ ወያነ ፈጢራቶ ዘላ መንጎ ህዝቢ ዝፅልኢ ኣይክነብርን ኢሉ ስለ ዝኣምን እዩ ህዝቢ እዚ ፅልኢ እዚ ክሕከኽ እዩ መሲልዎም ከም በዓል ሳሞራ ፃድቃን ካልኦትን ዝፈጠሩዎን ዘንበድበድዎን ገብረ ኣስራትን ካልእን ዓያሹን ብሂማትን ስለ ዝወዓሉሉን ሓያላት ክህልውዎ እዮም ለባም መንግስቲ ክህሉ እዩ ፃዕሪ ዓቕሊ ምፅማም ፅንዓት ሓያል ራእይ ናይ መንግስቲ ኤርትራ ኣብ ዞባ ሰላም ከምፅእ ዝብል ህዝቢ ከምዚ ገይሩ ዘፅንሕ ዘይናቱ ይበልዕን ዝወደቀ ናይ ሜን ኢሉን ፖሊስ ይረክብ እምበር ናብ ጅቡእ ይእቱን ኣይኮነን ዶ ናይ ሰብ ክመንዘር ገሪምኒ ይብላ ኣሎ ኣብቲ ንብረት ኢሉ ሰብ ዝቕተለሉ ዘሎ ትግራይና ዝፀንሑ ከ ኣብቲ ክሰርቁ ኢሎም ካልእ ዝገብርሉ ዘለዉ ትግራይና ዝፀንሑ ከ ን27 ዓመት ከምዚ ገይሮም ዘፅንሑ እሙን ሕብረተሰብ ኤርትራ ከመይ ጌርካ መፈተውኒ ቡምባ ትገብሩ ማንም ጥዑይ ዝሓስብ ሰብ ከምኡ ክሓስብ ኣይክእልን እቶም ዘይክእሉ ግደፍ ኢሎም ሞ ኮብላ ግደፍ ኢሎም ሞ ግን ግደፍ ክኸውን ኣይከኣለን በዓል ፕላን ስለ ዝኾነ በዓል መደብ ስለ ዝኾነ ንማይ ዕዳጋ ተኪሶም ንቢሻ ተኪሶም እምበኣር እስኪ ክንደይ ርሕቀት ክኸይድ ክንፈልጥ ተደኣ ኮይናስ ናብ ዓዲ ሃገራይ ንምፃእ ኢሎም ካብ ዓዲ ሃገራይ እዮም ተኪሶም መንግስቲ ኤርትራ ዓቕሊ እዩ ገይሩ ተፀሚሙ ነዚ ሕጂ ዘሎ ሰላም ይሰርሕ ነይሩ እንታይ ከም ዝመፅእ ይፈልጥን ይምትን ይግምትን ነይሩ በዓል ሕማቕ ንእዋኑ ዘደናግር እምበር ክነብር ኣይክእልን ስለዚ ናብዚ ዘለናዮ ብርሃን ናብዚ ዘለናዮ ሓቂ በፂሕና ኣለና ህዝቢ ትግራይ ትግራዋይ ብምባል ንማንም ትግራዋይ ምጥባቅ ፅቡቅ ኣይኮነን ከለል ክኽእል ኣለዎ ጥዑይ ቁርዒ ውደባ ይኹን ወታደራዊ ኣሰላልፋ ክህልዎ ክፅዕር ክኽእል ኣለዎ ንባዕሉ ኢሉ እዩ ከምኡ ዝገብሮ ንጎረቤቱ ኢሉ ይኮነን ግን ቁርዒን ጥዑይን ተደኣ ኮይኑ ጎረቤቱ እውን ኣይሃስን ኣብ ፅቡቅ ዝምድና እዩ ዝነብር ምክንያቱ እቲ ህዝቢ ዘድልዮ ሰናይ ዝምድና እምበር ኩናት ኣይኮነን እቲ ህዝቢ ዘድልዮ ልምዓት እምበር ውትድርና ኣይኮነን ውትድርና ክትንክእ ተደኣ ኮይንካ ሰላም ክህሉ ኣለዎ ተፀባእ ክህልወካ ይብሉን ተጓናፂ ክህልወካ ይብሉን ኣብዛ ኣሚንካ ምስራሕ ስለ ዝኾነ እምበኣር ክቡራታዋ ካብዚ ንእሽተይ ንሎሚ ኣምፂናዮ ዘለና ንቐፃለ ስብ ሓቢልና እውን ክነምፅእ ፀላእትና መሊኦም ክሳብ ዝጠፍኡ ኩሉ እንትንኦም ኣብ ምቅላዕን ኩሉ ፅቡቕ ስራሕ ከምፀልና ዝኽእል ስራሕ ኣብ ምስራሕን ምስ ጎረባብትና ይኹን ምስ ካልኦት ሰናይ ንነብረሉ ናይ ቁጠባን ናይ ካልእን ሽርክናን ምትሕግጋዝን ዝመፀሉ ደቅና ካብ ድምፂ ጥኢት ተኣልዮም ናብ ትምህርትን ናይ ቴክኖሎጂ ኣፅዋራትን ዝኣትዉ ምስ ዓለም ዝወዳደርሉ ኣበርክቶ እውን ዝህልዎም እፎ ኢሎም ዝድቅስሉ ካብ ዕጫና ዕጮም ዝሕሸሉ መድረክ ንምፍጣር ምስ ኩሎም ጎረባብትኻ ሰናይ ወሰላም ዝኾነሉ መድረክ ምፍጣር እዩ ፅምዶ ሓደ ካብኡ ዝፍርሕ እዩ ንፅምዶ ነለልዮ ንተዓዘቦ ንገምግሞ ኣለታዊ ነገር እንተለዎ ብሓባር ንእለዮ ፅቡቕ ነገር እንተለዎ ብሓባር ነራባሕዮ
ምክንያቱ እዚ እንተደኣ ፅቡቅ ኣራቢሕና ኢና ሰላም ንነብር ሰላም እንተደኣ ነርና ኢና ሕድገት ንገብር እንተደኣ ሕድገት ኣልዩ ጥራሕ ከዓ ምትእምማን ዝፍጠር ኣብቲ ምትእምማን እዚ ማለት ኩሉ ነናቱ ተጋሩናቶም ክሰርሕዮም ኤርትራውያን ናትና ክንሰርሕ ኢና ሃገርና ብኣና እያ ትኮርዕ ዓዶም ብኦም እያ ትኮርዕ ስለዚ ኣብቲ ንሕና ንሰርሐሉ ንዓና ኣብቲ ንሶም ዝሰርሐሉ ንዓኦም ግን ምትሕብባር ምዝማድ ምልላይ ምርድዳእ ምልቅቃሕ ክህሉ ባህርያዊ ኣይኮነን ንሕና ጎረቤት ኣብ እከይ ዝሓስቡን እከይ ዝሰርሑን ኢድ ወዲቕና ፀኒሕና ተደጋጋሚ ሃይለስላሴ ኺደርጊ መለስ ይምፃእ ተሓደ ይምፃእ ተሓደ ክሳብ ሰብዓት ብሻሻ ዕድል ኣይገበርናን እምበር ብሰናይ ዝምድና ክንነብረሉ ንኽእል ብዙሓት ፀጋታት ክነራብሐሉ ንኽእል እዩ ነይሩ እሞ ስለዚ እዚ ንሎም ማዓንቲ ላይክ ገርኩም ጀሚርኩም ክኾን ተስፋ ገብር شركة أكبر وأنا كل خباز سبسكرايب زي قبركم حواتنا سبسكرايب قبر أبتي ناي كومنت وبعد ما رأيتكم حاونا حبرية تاعت لما لا أقولنا أبز في وزر لهم ناي وصف قدري بزي غيرنا هن نتبهلنا دما سناي زخنا نجار نمنصان حماق نمتفان بحبار كنك على سكن كألينا وترو عوضنا حفاش زل على ما وزخري مسامعاتنا أبزز زلنا يو سسنايو نأخذكم